سلام زخبركم تخاتلتي فصاميتا سبورت عالمنا حزنا لكم قريبنا لنا مكتتالكم بخبرنا عدم أبا جزيء حدا كابتوم أبا اسبانياويت كلب بارسيلونا بمقان بركة زبل عوتات زتوغنا صفة يوراغوياوي لويس سواريز دحرت زقات امو داغماي ناي برك مغداتي ابز وانزي مستا برازيلاويت كلب غريميو ناي موداتا صوتا او دحر مكيادو نابتا لينيل ميسي زركبلا امريكاويت كلب ناي ام ال اس مالت انتر ميامي كتصنبر مخانيو كحبر صنيحهم يخنبر دحرتي ابز حلف سامنتات زقات امو مغداتي حلمو كسمرلو ايكالن زلو تزلو على دحر مزامو نص وكيل زخونتي قدم تصاوتاي ابغوني ارجنتيناوي ميسي بمخان نتي زنافقو قد صوتا كملوسوي بهيغو صنيحهم ببيكامون اتحاسبات تقبال ترخبو مهلاو خغلص صنيحهم يخنبر ودي 36 عامت كوين زلو سوارز دحرت زقاطمو وطري ناي ملغاغبو نعب فلوريدا ناي مغعز دريتو كقحمن ايدو كبني تغاديدو زركب نزراغاوين وحوان زصنح ناي بقعت غدايات اب قصالي قانزا سلازغدفوم غنا نابطروتا كوص قدر كم زخل اتم بيلوم سوارز ناب ميدا موصا كساب كندي كبير مقانو نريديو سبورت شمونتي بتسعن ابزا بحبرتايو انا تصيروم ابدغاو بركاي اب قتشن عسران بارسلونا ابز نبر كل وان كابس تغبر مطبحتي استرفه كبير وطرا لنيم امنم ودا درجه حويتي اتحمام مزيو بعلي موسواس اكلات غبر سلازغنبرنيم بركاي كزرغ حق الكون بوشت اكالي زركب قرطمطما زمشمشه علنيم زدما نتعصمي زياده ندرك كل يقلوم قدمي نفس وقف صوتا سلسته كنيناتات يوسد معالتات قدم مصوات دما مرفي يوغا تزيو كينو كصوت ايكلنيم كابزي دما اتقندي زتحاسبن زلو غداي جمر منالبات دحر 5 عامت مس ازيز فوتوم زقربوم 5 عروخي بيغون خيله كصوت كم زيكل كسوطن زقالم زحق جنزكو انت خونه نغوغن مسكان زيكل خو تصاوير خنقساقس يزرع منالبات زرعين سب كعسو كقلع زخل يزمسلم ودي مسو كصوت يحتنيوم انا دما ايكلني زبلو مسناي صبر لبي مبالي ابريحوم كاب زفلط سوارز غنا مسكان زاون قالوم اب كتشن 23 مس غريميو تصنبيرو كاب 52 صوتات 27 شوتات بسم اصحفيوم سوارز بوحدو توسخي حد عامت سبورت ريفون قالو كسر كم زخلي نجر ازي كوخب ليفربولن اياكس نبر وسيخو غلص انقالوم ازي ناحمان بركي انت غديفوني ازي ترير سبيم سلازي صوتا قصغري كقصل زدلي تاي كم زخون غن كساب حجي اي فلطني بمباليو ارديوم نيكو باز ارجنتيناوي بروس منسي نلوس بلانكوس زبل قصل سم تفلط ريال مدريد ابي صوتات تشامبيونز ليج اوروبا انصار نابولي ناي عاوت شتو كم زمزغبلا ايرسعن حجي دما ابي ميدا برنابو بروح مصاي كلهم كانوا يرالهم التصاوتاي ابتي مس نابولي زنبره زلعله ميتاويت زتوهبو صوتا كنصبارق زتصبي نبرن يكون بر لوس بلانكوس مستا ايطالياويت كلب كلته بخلته معر زنبرتلهم صوتا كزازم 5 دقائق استرفوا لهموت منكون عاوتي تشوتو امزغيبو افلبو فيو نابز قصر مدرخ يسكر مفلات زنبره تمتم جود بيلينغهام رودريغون فدريكو فالفردن اميرا ابز نبر لوان اتي بزح عقلبو زي تغبرلو بازغن نت زنبره صقطي سير ويوم ابتوان تي دحر صوتا كارلو انشيلوتي زغرمو ايمسلن المصاي ريال مدريد زخون تصاوتايوم حدا خبتم دنق تصاوت كبل اب غزيو ادني قوايوم اب مسمر بكفال زنطف زنبره ابو باز امنا عبيتي مسحقراوت كانت تصاوت كيليوم يكو بازغن منيو زبل حتو قدامت يمزء سلمتاي مدريد كساب كنزي لعل درجات هبوم بحقخه مصاي ناي زاغانتا زلوا كلب كخون يخليو زبلو فطنات حسابا دم ابامو خايموصوم باز كم زفلت كاب قدام معالت جميرو قلبلچ انبرم ابو بابلو بناتو ملكا ملوس تصاوتاي كعسكرو خوينوم كاب ارجنتينا جميرو قدمي نابا ليغا مقعزوم امودا تدما ابدي سيتات كاناري نعسران حالن عمثال صنحمو يزستمقر ماكلاي تخلخلايوم نهاجراوت كانت أرجنتينا 14 صوتات تقايدوم أبوانج عالم شحن شعاتي من 9 دما أب أصل تنتي نيروم نيكومبار كاب فلمات حيزو كم توهبو تمديبو نبرم أبدا 6 نريف استولد باز مجمرتا كم أبو ما أكلاي تخلخلاي نيروم نعبين إنا معبلا مسكدقن لعلمان نميرا كم زتكملو زيارة نتصر كونام مدريد عاب 2016 نابلا فابريكا إليت نايم الاسيا توراد بقى مسافر موتو زترداتو نقريوم
ፓዝ ኣይጸንሐን ቀልጢፉ ተስፋ ዘለዎ ኣጥቃዒ ኮይኖም እቲ ተጻዋታይ ከዓብን ዝበለጸ ቦታን ክፈልጥን ግዜ ተዋሂብዎም ኣብ 2021 ምስ ራውል ዝመርሓ ካስቲላ ክለብ ልምድ ይገብር ነበረ ኣብ ጥሪ 2022 ድማ ምስ ጋንታ ትሕቲ 23 ዓመት ማለት ማድሪድ ወግዓዊ ጽወታኡ ኣካይዱ ሽዑ ወዲ 17 ዓመት ጥራይ ዝነበረ ኣብ ዝተፈላለየ ጽወታት ምጽዋቱን ተኸሊዑ ታሪኽ ነዚ ኣካዳሚ ክጥቀመሉ ፍቃደኛ ዘይነበረ አንቸሎቲ ዝሓለፈ ክራማት ነዚ መንእሰይ ናብ ልምድ ቀዳሚት ጋንታ ጸዊዕዎም ከመይ ይኸይድ ኣሎ ቅልውላው መስበርት ማድሪድ ንፓዝ በረኸት ምዃኑን ክራገጽ ካለም ቪኒሲዮስ ጁኒየር ካብ ጸወታ ወጻኢ ሉካ ሞድሪች ንብቕዓት ክቃለስ ከሎ ብራሂም ዲያዝ ድማ ንምሉእ ጸወታ ድሉ ኣብ ዝነበረሉ እዋን እዚ መንእሰይ ባይታ ክረክብ ኣይተሸገረን ኣብ ቻምፒየንስ ሊግ አንጻር ብራጋ ንፈለማ ግዚኡ ኣካይዱ ካብ ድማ ናብታ ጋንታ መንገዱ ኣጣጢሑ ፓዝ ኣብዚ እዋን እዚ 4 ግዜ ምስ ላዕለዎት ጋንታ ማድሪድ ተጻዊቱ ኣብ ነፍሲ ወከፍ ኣጋጣሚ ድማ ብስሙ ኣጽሒፉ ኣብዚ እዋን እዚ ቶኒ ክሮስ ንብቕዓት ፓዝ ኣጉሊሑ ፓዝ ንፉዕ ስለ ዝኾነ መዓልታዊ ምሳና ክላመድ ኣሎ ብምባሉን ኣሚኑሎዮም ብዘይካዚ ኣብ ተቐያሪ ወንበር ማድሪድ ስሩዕ ጸወታት ከይተረፈ ዘርእዮ ዝነበረ ስነ ምግባር እውን ካብቲ ዝልለየሉ እዮም بحفش باز اب 10 ጸወታት 6 ሸታት ብስሙ ኣመዝጊቦም በመሰረት ጸብጻብ ዝ አትሌቲክ ንሃገራዊት ካንቱ ንምውካሉን ድሌት ኣለዋ ሉዊስ ደላ ፉኤንተ ኣብቲ መንእሰይ ብዙሕ ተገዳስነት ስለዘይረኣየ ግን ንኣርጀንቲና ወኪሉ ከም ድሌቱ ክጻወት ዕድል ኣይረኸበን አርጀንቲናዊ ተጻዋታይ ፓዝ ብሉጽ የማናይ እግሪ ወነን ኣብ ህዋ ንዝረኸባ ኩዕሶ ዘይምሕርዩ ዝኽተሎ ፍሬም ኣብ ምዝጋብ ሸቶ ንመብዛሕቶ ማእከላይ ተኸላኸልቲ ክገጥም ይኽእሎም ብዝተወሰነ መልክዕ እምበር ኩሉ ባህርያት ናይ ሓደ ዘመናዊ ኣጥቃዓይ ተጻዋታይ ዝውነን እዮም ዶርትሙንድ ኣብ ዝሓለፈ ወርሒ ጥሪ ንፓዝ ከተፈርሞ ድሌት ከም ዘለዎኳ እንተገለጸት ሪያል ማድሪድ ግን ንኹሉ ሕቶታት ነጺጋቶም ኣብ መጻኻ ንማድሪድ ክትወስዶ ዘለዋ ውሳነ ዝግደፍ እዮም ክሮስን ሞድሪችን ዝመጽእ ክራማት ካብ ማድሪድ ኮጹ ይኽእልዮም እዚ ድማ ብርግጽ ኣብ መስርዕ ማእከል ሜዳ ቦታ ዝህብ እዮም በዚ ምኽንያት ድማ ፓዝ ቀንዲ ተኸላኻላይ ሎስ ብላንኮስ ክኸውን ዝኽእል እዮም ወይ ድማ ምናልባት ፓዝ ብልቓሕ ናብ ዝኾነት ጋህ ዝበለ ቦታ ዘለዋ ክለባት ላሊጋ ክለኣኽ ይኽእል እዮም ብተወሳኺ ኣብ ትውዕል ዝተኣተወ ምሕዝነታዊ ናይ ምምላስ ዓንቀጽ ሒዙ ክሽየጥ ከም ዝኽእል ድማ እዮም ተንተንቲ ዝገልጹ ማርከስ ራሽፎርድ ኩነታቱ ይሻቀል ንሓደ ዓብጥሪ ዝበዝሕ ዓመታት ሙያው ከስተማቕር ዝግብኦ ተጻዋታይ ኩዕሶ እግሪ ካብ ዝረቐቐ ውድቀት ካብ ጸጋም ሕሳብ ኣጸጋሚዮም ቅድሚ ሓደ ዓመት ጥራይ ማርከስ ራሽፎርድ ሓደ ካብቶም ዝበለጹ ተጻወቲ ዓለምና ይመስል ኣብዛ ፕላኔት ላዕለዋይ ሸነኽ ጸጋማይ ኣጥቃዒ ኮይኑ ንኪላን ምባፔ ይወዳደር ነይሩ ተተባሃለ ምግናን ኣይኮነን ሕጂ ግን ራሽፎርድ ጽላሎት ናይ ቅድሚ 12 ኣዋርሕ ዝነበረ ተጻዋታ ኮይኑ ይርከብ ዝሓለፈ ዓመት ኣብ ኩሉ ውድድራት 30 ግዜ ሾታት ዘመዝገበ ዘኣጥቃዓይ ኣብዚ ወፍሪ 5 ኣዋርሕ ምስ ተረፎ 2 ሾታት ጥራዩ ብስሙ ኣጽሒፎም ዕላማ ዘይምህላው ጥራይ ዘይኮነ ነቐፌታት እግሩ ዝስዕቦ ዘሎ ራሽፎርድ ንነፍሱ ይኹን ደቀ ጋንቱ ማንቸስተር ዩናይትድ ዝኾነ ዕድል ዳርጋ ኣይፈጥርን ምህላዊ እቲ ቀንዲ ንጋንቱ ድማ ኣብ ጎና ብምዃን ካብኡ ዘድሊ ኣበርክቶ ይገብር ከም ዘሎ ይዝሕበር ራሽፎርድ ኣብ ነፍሱ ወከፍ 540 دقائق حانت شوتو كقصر يكالن عم نفس وقف صوتا ليغات كعس اغري 81 دقائق تصاويتهم عم ميدا بغزيو نبورنو فرنانديزن اندري اونانان ترايسيبو ሳልሳይ ዝበዝሕ ተጻዋታይ ናይ ተጋንታ እዩ እዚ እንግሊዛዊ ወላኳ ተደጋጋሚ ንሸቶ ዝኹን ዕድላት እንተተፈጥረሉ ክልተ ግዜ ጥራዩ ኣመዝጊቦም እዚ ማለት ኣብ ወርሒ መስከረም አንጻር አርሰናል ብዘይካዚ ኣብ ወርሒ ሕዳር ድማ አንጻር ኤቨርተን ፈርናንዴዝ ርእሰ ተኣማንነት ናይ ተጻዋታይ ምብርባር ብዝብል ባዕሉ ካርማ ዝሃቦ ፍጹም ቅልዓቢሉ ዝረኸበንን ራሽፎርድ ኣብ ቻምፒየንስ ሊግ ካብ 5 ግጥማት ኣብ 4 ተሰሊፎም ተምክንያቱ ኣቀዲሙ ካብ ጸወታት ኣጊሉ ብምንባሩ ናብ ጋላታሳራይ ዝገብሮ ጉዕዞ ጥራይ ኣምሊጥዎም ኣብ ውጻት ውድድራት ኤውሮጳ ድማ ፈጺሙ ሸቶ ከመዝግብ ኣይከኣለን እዩ ስለዚ ኸዩ ማርኮስ ራሽፎርድ ኩነታቱ ዘሻቅል ዘሎ ድሕሪ መጋረጃ ዘሎ ሚስጥራትታ ናብ ቻምፒዮንነት ላሊጋ ትግስግስ ዘላ ተኣምራዊት ጋንታ ጂሮና እንታይ ኮን ይኸውን
እዚ እስጳኛዊት ክለብ ኣብ ዝዋን እዚ ጽቡቕ ገስጋስ ክህልዋሉ ዝገመተ ሰብኣይ ነበረን። እታ ካታሎንያዊት ክለብ ድሕሪ 13 ፀወታት ኣብ ቅድሚት ላሊጋ ትርከብ። ነቲ ዘይከኣል ዝመስል መስርሕ ድፊት ትገብር ድማ ውሑዳት ፀወታት ይጽበያ። ጂሮና ሓያል ጋንታ ኮይና ኣብዚ ዓመት ስፖርት ክትቐርብ ሕልሚ ዝመስል ነይሩ። ቅድሚኡ ዝነበረ እዋናት ማለት 2022-23 መበል 10 ደረጃ ብምሓዝ ክትዛዝሞን ከላ ኣብ ክራማት ከዓ ንወሰን ተፃወታ ኦሪዮል ሮሜውን ታቲ ካስተላኖስን ድሕሪ ምስኣና ኣብ ታሕተዋይ ፍርቂ ክትዛዝም መብዛሕትኦም ተዓዘብቲ ግምቶም ሂቦም እዮም። ዋላ እውን ንውድድር ሓያል ጅማሮ ድሕሪ ምክያዳ ኣብ ሜዳ ብሪያል ማድሪድ 3-0 ዝተሰዓረትሉ ፀወታ ባይታ ጥዕማ ክትምለስ መበገሲ ክኸውን ከም ዝኽእል ተገሚቱ። እቲ ኣወንታዊ ውፅኢት ግን ካብ ሽዑ ጀሚሩ ዝመጽእ ዘሎ ኮይኑ ድሕሪ ናይ መወዳእታ ሃገራዊ ዕረፍቲ 2023 ኣብ ውሽጢ ሃገር ኩዕሶ እግሪ እናተመልሰ ኣብ ዝኸለሉ ዘሎ እዋን ጂሮና ካብ ካልኣይ ደረጃ ዝሓዘት ማድሪድ ብ2 ነጥቢ ርሒቓ ኣብ ቅድሚት ትርከብ። ካብ 13 ፀወታት 11 ተዓዊታ ኣብ ሓንቲ ፀወታ ጥራያ ተሳዒራ ንሰቪያን ቪላሪያልን ረቲዓ 31 ሾታት ኣመዝጊባ ካብ ዝኹለት ጋንታ ናይዚ ሊግ ንላዕሊ ንሓንቲ ቅድሚ 18 ኣዋርሕ ጥራይ ናብ ላዕለዋይ ደረጃ ክትምለስ ዝደይበት ጋንታ እዚ ዘደንቕ ዓወት ጥራይ እዩ። እዚ ግን ብተመሳሳሊ መንገዲ ከምቲ ኣብ 2016 ክርዳእካ ዘይክእል ትንግርታዊት እንግሊዛዊት ክለብ ለስተር ሲቲ ዝነበራ ኣጀማምራ ዝመሳሰል ዘይክእል እዩ። ከም ዝዝክር ኣብቲ እዋን ለስተር ሲቲ ብስምዕ ዝተመርፀት እያ ነይራ። ብሓደ ደቂቕ ባጀት ተሰሪሓ ተኸታታሊ ብልሓት ዘለዎም ፈረምቲ ክትገብር ትረኣያ። ብዚካዚ እውን ኣካይደታ ንፅዋዕ ፕሪምየር ሊግ ንምዕዋት ንጉዕዞም ኣዕሚቖም ምፍሓር ተጸሚዶም እዮም። ብመንጽር እዚ ክርአ እንከሎ ጂሮና ኣባል ጉጅለ ኩዕሶ እግሪ ሲቲ እያ። ናይ ግድን በማን ሲቲ ዝውነን ዘይኮነስ ተጠቀምቲ ናይቲ ፋይናንሳዊ ጽልዋዕ መርበብ ልቓሕን ዕዳጋ ንሱን ናይ ሓደ ዓለማዊ ትካል ማለት እዩ። እንተኾነ እዛ መብዛሕትኦም ደገፍቲ ባርሴሎና ምዃኖም ኣብ ዝግለጽሉ ከባቢ ካታሎንያ እትርከብ ክለብ ሼኽ መንሱርን መሻርክቱን ናብ ላዕለዋይ ደረጃ ሊግ ክደፍኦም ከም ዝኽእሉ ተስፋ ትገብር ከም ዝነበረት ምግማት ኣጸጋሚ እዩ። ከምኡ ምግባሮም ብዓቢዩ ናይ ገዛ ርእሶም ፍሉይ መንነት ስለ ዘለዎም እዮም። ጂሮና ጽቡቕ ምሕደራ ዘለዋን ዝተነፀረ ቅዲ ፀወታ ዘለዋን ኣዝያ ትንኣድ ጋንታ እያ። ኣብዚ እዋን እዚ ዝርአ ዘሎ ምልክታት ድማ ኣዝዩ ፍሉይ ነገር ንምስሓብ ኩሉ ኣሎ ዝበሃል ትብዓት ኣብ ቦታኡ ዘሎ ክኸውን ይኽእል እዩ። እቲ ማዕቀፍ እዚ ኩሉ ካብ ባዕሉ ዝጅምር ጂሮና ብኸፊል ብሓው ፔፕ ጓርዲዮላ ፔረ ትውነን ኮይና ካብ 2015 ጀሚራ ነቶም ኣብ ስልጣን ዘለዉ ብዓቢዩ ነቶም ኣብ ድሓን ኩነታት ዝነበሩ ናይ ነዊሕ ተመክሮ ጽቡቕ ገይሮም ዝፈልጥዋ ምስኣ ክጸንሑ ፍቓድ ሂበያ። ፕሬዚደንት ደልፊን ጌሌን ዳይሬክተር ስፖርት ኪክ ክርሰልን ንኣስታት 10 ዓመታት ተቋፂሮም ይሰርሑ ኣለዉ። ነቲ ዘሎ ሃዋህው ናይታ ጋንታ ድማ ብሓደ ኮይኖም ይከታተሉ። እዚ ድማ ዘለዋ ጥርናፈ ናይታ ጋንታ ናብ መንገዲ ሓዲድ ዝወስዳ ዘሎ ከይኮና ከም ዘይተረፍዩ ሓሳባት ዝውሃብ ዘሎ ሓቂፋቶም ዘላ ማናጀራት ማለት ከም ሚሸል ሳንቼዝ ኣብ ማድሪድ ወሊዱ ዝበዝሕ ናይ ፀወታ ህይወቱ ኣብታ ሽዑ ኣብ ካልኣይ ዲቪዥን ዝነበረት ራዮ ቫሊካኒ ኣሕሊፍዎ። ቅድሚ ጂሮና ዝዓየ እንኮካል ናይ ኣሰልጣኒ ስራሑ ኣብታ ካብ ካታሎንያ ናብ ደቡብ ፈረንሳ ዝቐርበት ከተማ ሂዮስካ መጽዩ ምስኣ ኣብ 2020 ናብ ላሊጋ ምድያብ ተዓዊቱ ኣብ ጂሮና ኣብ ዝኣትወሉ እዋን ሓንቲ ቃል እውን ኣይተዛረበን። ብሚሸል ሳንቼዝ ካታሎንያዊት ጂሮና ቅድሚ 6 ወርሒ ጥራይ ብሂዮስካ ተባሪራ ኣብ ታሕተዋይ ደረጃ ሰንጠረዥ ካብ ምላስ ክትድሕን ኣብ ጽዑቕ ስራሕ ነይራ። ሽሑ እኳ ይኹን እቲ ቦርድ ዝገበሮ ትዕግስቲ እቲ ብኻልኣይ ዝስራዕ ምስጢር ናይዚ እዋን እውን ክበሃል ይከኣል። ከም ዝክር ጂሮና ዝሓለፈ ዓመት ኣብ ላሊጋ ካብተን ዘገርማ ጋንታታት ሓንቲ ኮይና ዘይተፀበቐ መበል 10 ደረጃ ብምሓዝ ብርክት ዝበሉ ፍሉፃት ውፅኢታት ድማ ኣመዝጊበያ። እዚ ማለት ኣብ ሜዳኣ ንማድሪድ 4-1 ብገፊሕ ብምርታዕ ኣብ ልቢ ደገፍታ ክትኣቱ እቲ ቀንዲ ዝኸኣላ እዩ። ኣቐዲሙ ተሓዊኹ ዘይወሰደ ውሳነ እቲ ቦርድ ዓቕሊ ገይሩ ንሚሸል ዝሃቦ ዕድል ድማ ፍሉይ ነገር ክገብር ከም ዝኽእል ዝተሰወጠ ኮይኑ ይስማዓካ ይብሉ። ብዙሓት ካብቶም ኮኸብ ተፃወቲ ብልሓት ዘለዎ ናይ ክንፈ ኣጥቃዓይ ሮድሪጎ ሪከልመን፣ ኮኸብ ኣጥቃዓይ ታቲ ካስተርላኖስን ብልቓሕ ካብ ኣትሌቲኮ ማድሪድ ኒውዮርክ ሲቲ ኤፍሲን ኣብ ፀንሕሉ እዋን ክደምቁን ከለዉ ኮኸብ ተፃወታይ ሳውዛምተን ነበር። ኦሪዮል ሮሜው ድማ ሕርመት ልቢ ናይታ ቅድሚ ናብ ባርሴሎና መኻዱ ምስ ኤውሮጳዊ መጻረዪ ፀወታት ዝተጸምደ ጋንታ ኮይኑ ከም ብተይ ዓንጀር እዩ። ኣብ 2022 ዕቤት ክትረክብ ዝሓገዙ ተፃወቲ ካብኡ እንድሓር ተሰጋጊሮም ኣለዉ። ሓለቓ ጋንታ ክሪስቲያን ስቱዋኒ ካብ 2017 ጀሚሩ ምስ ጂሮና ዝጸንሐ ወዲ 37 ዓመት ኣጥቃዓይ ከምኡውን ጽኑዕ ማእከል ኣካፋሊ ኣሌክስ ድማ ኣብ መዳይ ዓወት ብቐዳምነት ምስቶም ዝጥቀሱ እዮም። ኣብ ምስጋር ተፃወቲ ናይ ወርሒ ሓጋይ ጂሮና ኣብ ላዕለዋይ ደረጃ ክትነብር እትኽእል ጋንታ ዳግማይ ክትሓንፅን ከተፍርን ትጥምሰል ዝነበረት ናይቲ ወቕቲ 2023 ኣብ ጽዑቕ ስራሕ ነይራ። ከም ውፅኢቱ ካብዚ ንላዕሊ ብዙሕ ዓቕሚ ከም ዘለዎም ተረጋጊጹ እዮም። ኣብቲ ዋንቲ ምስታ ጋንታ ክፃወት ፊርማኡ ዘንበረ ናይ ክንፊ ተፃወታይ ሳቢዮ ምዃኑ ዘጠራጥር ኣይኮነን። እቲ መንእሰይ ካብ ሲኤፍጂ ዝውነ ክለብ ትሮየስ ብልቓሕ ዝመፀ እዩ። ዝሓለፈ ዓመት ኣብ ፒኤስቪ ኣብ ፍሬንጅ ዝሕለፈ ዝወዲ 19 ዓመት ተፃወታይ ኣብ 2023-24 ኣብ ላሊጋ ካብ ዝነበሩ ብሉፃት ተፃወቲ ኮይኑ 4 ሸቶታትን 4 ኳዓት
ክዓሳሱ ኣቐቢልዮም ኣሰልጣኒ ሚሸል ንሳቪዮ ምስ ብራዚላዊ ቪንሲዮስ ጁኒየር ኣነጻጺርዎ እዩ ድሕሪ ትውልዶ ተጻዋታይ ካብ ግዜ ናብ ግዜ ዝሃነጾ ብቕዓት ሲቲ ነዚ ብራዚላዊ ኣብ ዝመጽእ ክራማት ናብ ጋንታ ፔፕ ጓርዲዮላ ከተሰጋግሮ ከም እትኽእል ዝገልጹ ጸብጻባት ግና እታ ድፍረት ዘለዋ እንግሊዛዊት ክለብ ንሳቪዮ በይኑ ኣይኮነትን ተሃድኖ ዘላ ድሕሪ ሓደ ክራማት ዓብ ጽልዋ ዘሕድረን ባየር ሙኒክ ውዕሉ ከይሕደስ ምስ መረጸት ብነጻ ዝውውር ምስታ ክለብ ዝርከብ ገዲም ተጻዋታይ ዳሊ ብላይንድ ኣብ ምክልኻል ርጉእ ስለ ዝኾነ ኣብቲ መስመር ክሕግዛ ምዃኑ እዩ ዝእመን እዚ ጥራይ ኣይኮነን በዚ ዓገበት ማን ሲቲ ኣብ ፉልሃም ተዓጽዩ ዝነበረ ፓውሎ ካዛኒጋ ንኻልእ ግዜ ብልቓሕ ድሕሪ ምላሱ ኣብ ሸቶ ዘተኣምን ኮይኑ ንዘለውን ጥሚታቶ እያ ያንግል ሄረራ ካብ ማን ሲቲ ብልቓሕ ንዝገበሮ ምግዓዝ ቀዋሚ ድሕሪ ምግባሩ ኣብ ማእከል ሜዳ ብሉጽ ምንቅስቓስ ዘርኢ ዘሎ እዩ ዩክሬናዊ ኣጥቃዓይ ኣርተም ዶቪቢክድባ 11 ሸቶታት ንታ ጋንታ በርኪትሎ ሚሸል ጋንቱ ኣብ ውሽጢ ሒደት ሰሙናት ዳረጋ ተጠርኒፋ እኳ እንተሃለወት ካብ ኩሉ መድያት እቶም ተጻወቲ ኣብ ዝምጽጥር ምስጋር ተጻወቲ ከይከድዕዎ ኣብ ወጥሪ ዘሎ ጅሮና ዝሓለፈ ክራማት 10 ተጻወቲ ኣፈሪምያ ብመንጽሩ ድማ 7 ተጻወቲ ገዲፎም እያ እንተሓደ ካብዚኦም እቶም 4 ወሰንቲ እዮም ነይሮም እዚ ወቕቲ እዚ ዘይተጸበቐ ዋንጫ ንድፋ ዘይኮነስ ኣብ ውሽጢ መሕንበስ ማእከል ብህይወት ምስራር ዝግበር ቅልሲ ነይሩ ከምኡ ስለ ዝኾነ እቲ ዝገብርዎ ዘለዉ ናይ ዓወት ህላውነት ዘንቀዶ ካብ ተኣምር ምባል ሓሊፍካ ካልእ ክጽወየሉ ኣይከኣልን نيمار يلن نغانتانا صقم زمصال يكونن الهلال ألكسندر ميتروفيتش مس كريستيانو رونالدو زمرحو النصر وسان قطم قدم مكيادو نمرحتي برو ليغ سعود عرب تقندي بزحات تعزبتي بحنقوتا زبيو زلو صوتايوم تقندي زعبا خوين زلو ግን ጉዳይ ኔይማር እዩ ይኹን እምበር እዚ ብራዚላዊ ኣብ ዝሓለፈ ሓጋይ ዝነበረ ምስጋር ተጻወቲ እንኮኾብ ናይታ ክለብ ፍራሚ ክኸውን ይኽእል እዩ ድሕሪ ሸመተ ክውን ምዃኑ ደገፍቲ አልሂላል ከም ጣዖት ከም ልኽዎ ግዜ ወሰዱን 15 حس الهلال نيمار كاب باريس سنت جيرمان 9 مليون يورو عديقاتهم اب تاريخ سعود العرب ليج SPL زخبر زور كوينوم كاب اوروبا وصاون استجبر زعبي وعل نبرم እዚ ብራዚላዊ ናብ ሪያል ማድሪድ ምስ በጽሐ ክግመት ዘይከኣል ጽቡቕ ኣቀባብላ ተገይሩሉ እዩ አልሂላል ድሮ ኣብ ትውጽኢት ዝነበሩ ዓመት ስፖርት ካልኦት ሓያላት ፍሉጣት ተጻወቲ ናይ ምግዛእ መስርሕ ኣካይደያ ንሳቶም ድማ ካሊዶ ኮሊባሊ ሩበን ኔቨስ ማልኮምን ምናልባት ካብ ኩሉ ዝድነቕ ሰርጌች ሚሊንኮቪች ሳቪችን ይርከብዎም እንተኾነ ግን ዝውውር ኔይማር ንኹሎም ዝዓብለለ ምንባሩ ክምርድዮም እዚ ታክለብ ክትህቦ ተስፋ ቆሪፃ ዝነበረት መግለፂ ምፍራሚ ነይሮም አልነስር ኣብ ወርሒ ጥሪ ንክርስቲያኖ ሮናልዶ ምዕላቡ ወይ አልኢትሓድ ንካሪም ቤንዜማ ኣብ መወዳእታ ዝሓለፈ ዓመት ካብ ሪያል ማድሪድ ክወፅእ ምእማን ዝመሳሰል ልክዕ ከም ምስ ዕልዋ መንግስቲ ምክያዱ ዝመሳሰል ነይሮም ኔይማር ኣብ አልሂላል ጽቡቕ ከምዝየለን ክለብ ክቕይር ምዃኑን ብተደጋጋሚ ክግለጽ ንሕዮም ነዚ ኩነታት ጋህደ ዝገበረታ ስዑዳዊት ክለብ ድማ ከምዚ ክትብል እያ ኣነፂራ ሚትሮቪች ከመይ ከም ዝሓገዘና ትሪኡ ኣለኹም ንሱ ልዕሊ ኔይማር ህይወት ክንስቁዕን ኣብታ ተሳፊርና ዘለና መርከብ ከንሳፍፍ ዝለዓለ እጃሚኡ ዝጻወት ዘሎ ምባል ደገፍቶም መልእኽቲ ኣመሓላሊፎም ከም ዝፍለጥ ሚትሮቪች ካብታ ድሕሪ 5 መዓልታት ኣባልታ ጋንታ ምዃኑ ብወግዒ ምሕባሩ ኣትሒዙ ኣብታ ከባድን ጽንክርትን ምሸት አንጻር ኣልፉይሃ አልሂላል ሓደ ባሕደ ነጥቢ ዝተማቐለት ለሃሞት ተሰሊፉ ተራዩን ትዕዝብቲ ወሲዶን እዩ ንሱ ኣብ ሰዓበት ምስ አልራዕድ አልሂላል ተጻዊታ ብገፊሕ 4 ባዶ ዝተዓወተሉ መዓልቲ እውን ዝያዳ ተራ ነይርዎ እዩ ሚትሮቪች ኣብ ካልኣይ ኢብረ ገለ ድኻም ከም ዝተሰምዖን ምስ ደቂ ጋንቱ ክረዳዳ ግዜ ከም ዝሓተተን እኳ እንተተኣመነ ልዕሊ ድሉ ኮይኑ ኣብ ዝስዕቡ ውድድራት ካብኡ ዘደሊ ከማል ድሉ ምህላው ዝሃቦ ጋዜጣ ዋዕላ እውን ሓደ ካብቲ ኣካይደቲ አልሂላልን ኣሰልጣኒዩ ጆርጌ ጂዘስ ኣብ ልዕሊ ተጻዋታይ ልዑል ርእሰ ምትእማን ከሕድሩ ዝገበረ ምኽንያት ምዃኑ ይግለጽ ጽንጽንጻታት ከም ዘሎም ኔይማር ድሕርቲ ከም ዝድለ ንአልሂላል ከበርክተላ ዚመኻሉ ወንንታ ክለብ ኣብ ልዕሊ ኮኸብ ተጻዋታይ ዓለምና ዝነበሮም ተገዳስነት እናዛሕተለዩ ዝመጽእ ዘሎም حلاوي معزو مانشستر يونايتد أندري أونانا تدلاينتو أب أولد ترافورد ننقل مز እዚ ካሜሩናዊ ኣብ ዕጫ ወሳኒ ናይ ምድብ ግጥማት ቻምፒየንስ ሊግ ዩናይትድ ምስ ጋላታሳራይ ዝግበሩ ተጻወታ በስራ ዝገደፈ ምሽት ምሕዳው ብዝተፈላለዩ ትንተን ተገሊጽዮም በዝኻ ኣብ ዝእዋን እዚ ኤሪክ ቴን ሃግ መተካእታ ክረክብ ግዜኡ ድዩ ዝብል ኣርእስቲ ወፂሎም ከም ዝዝከር ማንቸስተር ዩናይትድ ኣብቲ ናይ ዝሓለፈ ጸወታ ኣብ ክልተ ኣጋጣሚታት ብክልተ ንጹር ሾታት መሪሓ እኳ እንተነበረት ግን ረቡዕ ምሽት ንጋላታሳራይ ክትስዕራ ብዘይምኽኣላ ብኣፍ ደገ ምውፃእ ቻምፒየንስ ሊግ ትርከብ
بأنصارو تركاويت غلاطاسراي نتب مركاب كتمس زخالت غانتا تمثل ازخا اونانا نخلت كابتن حكيم زيچ زهرمن ناص قلعت كم كنن بزي مخالو سعيبو استفتر كبير حزيايوم اتي دراما كلتين نحلاو معزو اياكسن انتر نبر حليفناهم بحقي زحاشه خغطمن ابز نبر اوان اونانا ابز حصير نا يونايتد صوتو كساب حجي اب حته ملكت كاتو نا مجمرتا يكونن قدم حجي اب قلمي مدلاو تشامبيونز ليج انصار باير مونيخ حويسو لعل تريوتات غيغاتات فصيموم نغانتو كبر واغا زخفولون اتي اب مزاغبتي مانشستر يونايتد تسند زليوم ابز حجي ساعات كن تنحاق مولو دغفو دحرزي ود 27 عامت تصاوتي كدربي تخول الودو ولاس عقلي غيرو كساب مسكوت زور مسغار تصاوتي ناي ورح طري تصبيو نتحلاو معزو عدل كوبويو زبل زعبات دما بالسفح نايز وان معللي مسيحتات سبورت خوينو زركابيهم بوغونكم ابزارستي انتين بالكم زتفتقم تخاتات لومي زغربنايو في سميتات سبورت عالم ابزي تزازيم لهم